ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብዚ ዓመት ብብቕዓቶም ፍሉይ ደሚቖም ካብ ዝወፁ ተቐዳደምቲ ዓለምና ሓደ ኣባል ሃገራዊት ጋንታ ኤርትራን ክለብ ኣስቤኮን ሚልክያስ ማእከለ እዩ። እዚ ተቐዳዳማይ ካብ ዝሓለፈ ዓመት ጀሚሩ ከንጸባርቖ ብዝጸንሐ ቀጻልነት ዘለዎ ቁመና ብቐዋሚ ኣባል ሃገራዊት ጋንታ ኤርትራ ኮይኑ ኣህጉራዊ ውድድራት ከካይድን ካብ ብርክት ዝበላ ናይ ደገ ክለባትን ድማ ቆላሕታን ክመጾ ዝጸንሐ ተቐዳዳማይ እዩ። እዚ ተቐዳዳማይ ኣብዚ ግዜ ንዕቤተይ ደራኺት እያ ካብ ዝብል ሓሳብ ድማ ናብታ ዓሚል ትስፉዋት ኤርትራውያን ተቐዳደምቲ ኮይና ዘላ ባይክ ኤይድ ተጸንቢሩ ኣሎ። ሚልክያስ ትማሊ ሰንበት ንዝኽሪ ብብሽክለታ ንዝሓለፉ ተቐዳደምቲ ኣብ ዝተኻየደ ውድድር ብሽክለታ ዞባ ማእከል ድማ ንመወዳእታ ግዜ ብማልያ ክለቡ ኣስቤኮ ተጻዊቱ ኣንፈቱ ናብ ባይክ ኤይድ ገይሩ ኣሎ። ባይክ ኤይድ ነቲ ኣብ ኣህጉራት ኤውሮጳ፣ ኤስያን ኣፍሪቃን ክትሳተፈሎም ሰሪዓቶም ዘላ ውድድራት ድማ ነቲ ሓድሽ ነብሪ ጎልጎል ኤርትራዊ ተቐዳዳማይ ሚልክያስ ማእከለ ክትፍንዎ እያ። ሚልክያስ ማእከለ እንሆ ድማ ናብ ምድሪ ኤውሮጳ ተሰጋጊሩ ኣሎ። ንኽብሪ እታ ነዛ ወርቃዊ ዕድል ዝሃበቶ ንከም በዓል ዳዊት የማነ፣ ዮኤል ሃብተኣብን ዝሓቖፈት ጀርመናዊት ክለብ ባይክ ኤይድ ድማ ብዛዕባ ድሕረ ባይታኣ ክንዕዘብ። ክለብ ብሽክለታ ባይክ ኤይድ ተባሂላ ትጽዋዕ ኣብ ጀርመን ዝመደብራ ፕሮፌሽናል ጋንታ ቅድድም ብሽክለታ UCI ኮንቲነንታል ኮይና ኣብ ማሕበራዊ ጽልዋ፣ ዘላቕነት ከምኡውን ካብ ድኻታት ዞባታት ብፍላይ ድማ ካብ ኣፍሪቃ ንዝመጹ ተቐዳደምቲ ዓቕሞም ንምሕያል ሓያል ትኹረት ትህብ ጋንታ እያ። ኣብ 2015 ዝቖመት እዛ ጋንታ ንውድድራት ምስ ሰብኣዊ ዕላማታት ብምውሃድ ንብሽክለታ ከም መሳርሒ ኣወንታዊ ለውጢ ንምጥቃም ዝዓለመት እያ ብልጽቲ ክለብ። ተልእኾ ኣፍሪቃውያን ተቐዳደምቲ ብሽክለታ ንማሕበራውን ከባብያውን ዕላማታት ግንዛበ እናዓበየ ብዓለም ለኻዊ ደረጃ ንኽወዳደሩ ዕድል ምፍጣር እዩ። ኣብ መላእ ኤውሮጳን ኣፍሪቃን ካብ ዝካየዱ ውድድራት UCI ትወዳደር ክለብ ባይክ ኤይድ ከም ቱር ዲ ሩዋንዳ፣ ትሮፒካል ኣሚሳ ቦንጎን ዝኣመሰሉ ውድድራት ሓዊሳ ኣብ ብዙሓት ሃገራት ኣፍሪቃን ኤውሮጳን ትሳተፍ። ማሕበራዊ ፕሮጀክትታት እዛ ጋንታ ንዝተጸገሙ ማሕበረሰባት ብሽክለታ ንምውፋይ፣ ኣብ ኣፍሪቃ ትሕተ ቅርጺ ብሽክለታ ንምድንፋዕ ከምኡውን ንመደባት ትምህርትን ክንክን ጥዕና ንምድጋፍ እውን ትሰርሕ። ንከባቢ ዝምቹ ኣሰራርሓ እውን ክተኣታቶ ትጣበቕ። ከም ኣብ እዋን ውድድራት ኣሰር ካርቦን ምጉዳልን ምዝዋር ብሽክለታ ከም ሓምለዋይ ናይ ከተማ መጓዓዝያ ምልላይን ኣተኲራ ትነጥፍ። ካብ ኤውሮጳውያንን ኣፍሪቃውያንን ተቐዳደምቲ ዝተሓወሱ ኣባላት ዘለዋ ኮይና፣ ከም በዓል ኤርትራ፣ ሩዋንዳ ከምኡውን ቡርኪና ፋሶ ዝኣመሰላ ሃገራት ዝመጹ መንእሰያት ተውህቦታቶም ኣብ ምምዕባል ዘተኮረት ጋንታ እያ። መልእኽቲ ባይክ ኤይድ ንኤሊት ብሽክለታ ምስ ናይ መሰረታዊ ኣክቲቪዝም ብምውሃድ ስፖርት ንዓለም ለኻዊ ምዕባለ ንምምራሕ ፈላሚ ይገብሮ ዝብል እዩ። ኤርትራዊ ተቐዳዳማይ ኣባል ጃፓናዊት ክለብ JCL ኡኩዮ ናሆም ዘርኣይ ዓዲ ሙሳ ኣብቲ ካብ ረቡዕ 25 መጋቢት ጀሚሩ ክሳብ 29 መጋቢት ንሓሙሽተ መድረኻት ዝኸይድ ሴቲሜንያ ኢንተርናዝዮናል ክሳተፍ እዩ። ሴቲሜንያ ኢንተርናዝዮናል ኣብ ሃገረ ጥልያን ዝካየድ ማሕበር ቅድድም ብሽክለታ ዓለም ማለት UCI ድማ ናይ 2.1 መለክዒ ተዋሂቦ ዝካየድ ውድድር እዩ። ኣብዚ ሎም ዓመት ንመበል 40 ግዜኡ ዝካየድ ውድድር ድማ ተቐዳደምቲ ብሓፈሻ ኣብ ኩሎም መድረኻት 763.4 ኪሎ ሜተር ክዝውሩ እዮም። ኣብዚ ውድድር ድማ ብደረጃ ዓለም ግኑን ስም ዘለዎም ተቐዳደምቲ ከም ኢጣልያዊ ዲያጎ ኡሉሲ፣ ኣሜሪካዊ ማግናስ ሼፊልድ፣ ፖላንዳዊ ራፋኤል ማይካ፣ ቼክ ሪፓብሊካዊ ያን ሂርት፣ ካዛኪስታናዊ ኣሌክሰይ ሉሴንኮ፣ ኣውስትራልያዊ ዕዉት ጂሮ ዲ ኢታልያ ጀይ ቫይንን ዝኣመሰሉ ተቐዳደምቲ ክሳተፉ እዮም። ኣብ ዝሓለፉ ሓሙሽተ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2020 ኤኳዶራዊ ጆናታን ናርቫኤዝ፣ ኣብ 2021 ዴንማርካዊ ዮናስ ቪንጌጋርድ፣ ኣብ 2022 ኣየርላንዳዊ ኤዲ ዱንባር፣ ኣብ 2023 ስዊዘርላንዳዊ ማውሮ ሽሚድ፣ ዝሓለፈ ዓመት ድማ ሆላንዳዊ ኮኤን ቦውማን ነዚ ውድድር ተዓዊቶምሉ። መበል 104 ውድድር ቮልታ ካታሎንያ ሰሉስ 24 መጋቢት ብወግዒ ኣብ ዞባ ካታሎንያ መጋረጁ ከፊቱ። ተቐዳደምቲ ኣብዛ ቀዳመይቲ መድረኽ ድማ 178.6 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ኣብዛ ብቕጽበታዊ ውድድር መዛዘሚ ዝረኸበት መድረኽ ብሪጣንያዊ ኣባል ቲም ቪዝማ ማቲዩ በርናን ንውድድሩ ብ4 ሰዓትን 25 ደቂቕን 17 ካልኢትን ብምዝዛም ዕዉት ቀዳማይ መድረኽ ቮልታ ካታሎንያ ኮይኑ። ኣውስትራልያዊ ኣባል ኣልፔሲን ካዴን ግሮቭስ ወዲ ጋንቱ ሆላንዳዊ ቲቦር ዴልግሮሶን ድማ ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም። ኣብዚ ውድድር ተጸሚዶም ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ድማ፣ ኣባል ሊደር ትሬክ ኣማኑኤል ገብረ እግዚኣብሄር ብተመሳሳሊ ግዜ መበል 21 ተርታ ክሕዝ እንከሎ፣ ሻምፒዮን ኣፍሪቃ ኣባል ኣስታና ሄኖክ ሙሉብርሃን ድማ ብ2 ደቂቕን 52 ካልኢትን ድሒሩ መበል 76 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ማቲው በርናን በዚ ዓወት ካልኣይ ናይ ፕሮፌሽናል ዓወቱ ጸንቢሉ። ኣብዛ መድረኽ ወዲ 21 ዓመትን 230 መዓልታትን እንከሎ ዝተዓወተ በርናን፣ ነቲ ኣብ 19 ዓመቱን 173 መዓልታትን ዝተዓወተ ስጳኛዊ ሚጌል ፓብሎ ስዒቡ፣ ካልኣይ ብዕድመ ዝነኣሰ ዕዉት መድረኽ ቮልታ ካታሎንያ ኮይኑ። ብዘይካዚ እዚ ተቐዳዳማይ ታሽዓይ ብሪጣንያዊ ኣብ ቮልታ ካታሎንያ ናይ መድረኽ ዓወት ከመዝግብ ዝኸኣለ እዩ። በዚ መሰረት ዕዉት መድረኽ ማቲው በርናል ብ4 ሰዓትን 25 ደቂቕን 7 ካልኢትን መሪሕነት ቮልታ ካታሎንያ ተረኪቡ ናብ ካልኣይ መድረኽ ኣቕኒዑ። ኣውስትራልያዊ ካዴን ግሮቭስ ብ4 ካልኢታት ድሒሩ ይኽተሎ። ቲቦር ዴል ግሮሶ ብ6 ካልኢታት ድሒሩ ሳልሳይ፣ ስሎቬንያዊ ኣባል ቦራ ፕሪሞዝ ሮግሊች ብ9 ካልኢታት ድሒሩ ሓሙሻይ፣ እስጳኛዊ ኣባል ዩናይትድ ኣራብያን ኤሚሬትስ ኹዋን ኣይሶ ብ10 ካልኢታት ድሒሩ 10ይ፣ ኣማኑኤል ገብረ እግዚኣብሄር ብ10 ካልኢታት ድሒሩ መበል 21፣ ሄኖክ ሙሉብርሃን ድማ ብ3 ደቂቕን 2 ካልኢትን ድሒሩ መበል 76 ተርታ ሒዙ ኣሎ። ብነጥቢ ዕዉት መድረኽ ማቲው በርናን ብ10 ነጥቢ ቀዳማይ፣ እስጳኛዊ ኣባል ካጃ ሩራል ያን ካስቴሎን ብ6 ነጥቢ ካልኣይ፣ ኣውስትራልያዊ ካዴን ግሮቭስ ድማ ብተመሳሳሊ 6 ነጥቢ ሳልሳይ ተርታ ሒዙ። ፖላንዳዊ ኣባል ኢስካልታል ዳን ቫንደርታክ ብ5 ነጥቢ መሪሕነት ኣንበሳ ዓቐብ ቮልታ ካታሎንያ ተረኪቡ። ወዲ ጋንቱ እስጳኛዊ ኒኮላስ ኣሉስቲዝያ ብ4 ነጥቢ ካልኣይ፣ እስጳኛዊ ኣባል ካጃ ሩራል ያን ካስቴሎን ድማ ብ3 ነጥቢ ሳልሳይ ተርታ ሒዙ ኣሎ። ሕጂ እውን ብሪጣንያዊ ማቲው በርናን ንሆላንዳዊ ቲቦር ዴል ግሮሶን ቤልጅማዊ ጁኒየር ሌሰርፍን ኣኸቲሉ መሪሕነት ብሉጽ መንእሰይ ናይዚ ውድድር ተረኪቡ። ብጋንታ ኣልፔሲን መሪሕነት ተረኪባ። ቮልታ ካታሎንያ ረቡዕ 25 መጋቢት ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 177.3 ኪሎ ሜተር ዝርሕቐት ውድድር ክሽፍኑ እዮም። ብዓወት ሆላንዳዊ ማቲው ቫንደርፖል መዛዘሚ ዝረኸበ ሚላን ሳንሬሞ ብመሳጥነቱ ጌና ካብ ኣፍ ማዕከናት ዜና ብሽክለታ ኣይረሓቐን። ስሎቬንያዊ ታደይ ፖጋቻ ኣብታ ናይ ቀዳም ውድድር ልዕሊ መዛኑ እቲ ዝበርትዐ ተጻዋታይ እኳ እንተነበረ፣ ኣብቲ ጸወታ ብዝሰርሖም ሰለስተ ከበድቲ ጌጋታት ድማ ሎሚ ዓመቱ ንሓምሻይ ግዜኡ ካብ ዓወት ሳን ሬሞ ተኸልኪሉ ኣሎ። ቀዳማይ ጌጋ ቅድሚ ዓቐብ ቺፕሬሳ ክለቡ ዩናይትድ ኣራብያን ኤሚሬትስ ኩላ ከም ጋንታ ዝገበረቶ ጌጋ ዝነበረ ኣቃውማ ናይታ ጋንታ እዩ። ዓባይ ጉጅለ ንዓቐብ ቺፕሬሳ ኣብ ዝጀመረትላ ኣባል UAE ቤልጁማዊ ቲም ዌለንስ እዩ ብፉል ጋዝ ነታ ንሓያላት ተቐዳደምቲ ሓቒፋ ዝነበረት ዓባይ ጉጅለ ዝቕልሳ ነይሩ። ገለ ካብቶም ድሕሪ ዌለንስ ዝነበሩ ዕዉት ናይቲ ውድድር ቫንደርፖል ኣብ ሳልሳይ ተርታ፣ ፊሊፖ ጋና ድማ ኣብ ሓሙሻይ ተርታ ነይሮም። ፖጋቻ ግን ካብ መራሒ ዓባይ ጉጅለ ዝነበረ ወዲ ጋንቱ ቲም ዌለንስ ድሕሪ 23 ተቐዳደምቲ ኣብ መበል 24 ተርታ እዩ ብዘይ ዝኾነ ወዲ ጋንቱ ንዓቐብ ቺፕሬሳ ጀሚርዋ። ቲም ዌለንስ ብተደጋጋሚ ንድሕሪት ኣብ ዘቋምተሉ ንዘጋጠመ ከም ጸገም ዝተወስደ ምድንጓይ ፖጋቻ ከጻሪ ብተደጋጋሚ ንድሕሪት ጓግለጽ ክብል ተራእዩ። ጸዓት ፖጋቻ ድማ ካብዚ ግዜ ክሸራረፍ ጀሚሩ። እቲ ስሎቬንያዊ ቅድሚ ዝፈነዎ መጥቃዕቲ ኣብቲ ዓቐብ ኣቐዲሙ ንልዕሊ 20 ተቐዳደምቲ ሓሊፉ ኣብ ቅድሚት ክመጽእ ተገዲዱ። ቲም ዌለንስ ስርሑ ድሕሪ ምውድኡ ንጆናታን ናርቫኤዝ እዩ ኣረኪብዎ። ናርቫኤዝ እውን እቲ ስራሕ ናብ ኢሳቕ ዴልቴሮ ንኸረክቦ ስርሑ ኣብ ዝወድኣሉ ዴልቴሮ ኣብ ድሕሪኡ ኣይጸንሖን። ኣብ ድሕሪት ዓባይ ጉጅለ እዩ ዝሰሓግ ነይሩ። ካብዛ ህሞት እዚኣ ድማ እዩ ስልቲ ኣባላት ዩናይትድ ኣራብያን ኤሚሬትስ ፈሪሱ። ፖጋቻ ድማ ከይሓሰቦ ናብቲ ናቱ ውጥን ፕላን B ኣምሪሑ። ኣብ ዓቐበት ቼፕሬሳ ፖጋቻ ክሃልኽ ዘይነበሮ ጸዓት ኣጥፊኡ ናብ ቅድሚት መጺኡ ቀዳማይ በርቃዊ መጥቃዕቲ ኣብ ዝኸፈተሉ እስካቶታቱ ንቫንደርፖል ኣብ ጽዑቕ ስራሕ ጸሚድዎ እዩ። ፖጋቻ ካብ ማእከል ዓባይ ጉጅለ ናብ ቅድሚት መጺኡ ንኸጥቅዕ ዘጥፍኦ ጸዓት ተዓቂቡ ነይሩ እንተዝኸውን፣ ድሕሪ ዝኸፈቶ መጥቃዕቲ ንቫንደርፖል መፍለዪ ዝኾነ ጸዓት ኣይምሰኣነን ነይሩ። ጸኒሑ እውን ፖጋቻ ኣብ እግሪ ዓቐብ ፖጅዮ ንቫንደርፖል ቆሪጽዎ ክኸይድ ፈቲኑ። እዚ እውን ፖጋቻ ዝተኸተሎ ጌጋ ስትራተጂ እዩ። ፖጋቻ ጌና ናብ ምንቅዕራር ዓቐብ ፖጅዮ እትው ምስ በለዩ ዘካየዶ መጥቃዕቲ ንቫንደርፖል ናይ ተዳሎ ቃጭል ሃሪማትሉ። ኣብዚ እውን ንቫንደርፖል ንምትራፍ ዘህለኾ ጸዓት ብውሕዱ ኣብ ፍርቂ እቲ ዓቐብ እንተዝጅምሮ ነይሩ ውጽኢታዊ ምኾነ ዝብሉ ብዙሓት እዮም። እቲ ካልኣይ ጌጋ ኣብ ዓቐበት ፖጆ ዝፍትኖም ዝነበረ መጥቃዕትታት ክቕጽሎ ነይርዎ። ፖጋቻ ዳርጋ ካብ መፋርቕ ዓቐበት ፖጆ ናብ ናይ መወዳእታ ሕንጻጽ ኣብ ዝነበረ ርሕቀት ዝወሰዶ ስጉምቲ ብዘይምንባሩ ንኻልኣይ ተርታ ንምሓዝ ዝኣተወ እዩ ኣምሲልዎ። ንቫንደርፖል ናብ ናይ መወዳእታ ጎላጎል ሒዝዎ ምእታዉ ድማ ምስ ነብሰ ቅትለት ጥራይ እዩ ክቑጸር ዝኽእል። ፖጋቻ ንዓቐበት ፖጆ ኣብ ዝዛዘመሉ ኣብ ኣካላቱ ርኡይ ድኻም ይንበብ ነይሩ። ኣብ ክንዲ ብተደጋጋሚ መጥቃዕትታት ዝኸፍት ድማ ንነብሱ ካብ መጥቃዕቲ ቫንደርፖል ጥራይ ክከላኸል ተገዲዱ። ሳልሳይ ጌጋ ፖጋቻ ኣብ ግዜ ቅጽበታዊ ውድድር ዝነበረ ምሕደሩ እዩ። ፊሊፖ ጋና ናብታ ንቫንደርፖልን ፖጋቻን ሒዛ ዝነበረት ጉጅለ ሃሊኹ ደኺሙን እዩ ኣብ መወዳእታ ሜትሮታት ተጸንቢርዋ። ፖጋቻ ኣብዚ ህሞት ኣብ ሮታ ቫንደርፖል ተኾይጡ ብናቱ ናህሪ ናብ ቅድሚት ክወጽእ ክፍትን ነይርዎ። ፖጋቻ ግን ኣብ ክንድኡ ንክልቲኦም ንቕድሚት የሕሊፉ ካብ ክልቲኦም ዝፈጥርዎ ናህሪ ተበጊሱ እዩ ቅጽበታዊ ውድድር ከካይድ ፈቲኑ። ቫንደርፖል ንኹነታት ምዝላቕ ፖጋቻን ድኻም ፊሊፖ ጋናን ምስ ተዓዘበ ብቐጥታ ነታ ስጉምቲ ወሲድዋ ክዕወተላ እውን በቒዑ። ናብታ ቀዳመይቲ ጉጅለ ምስ ተመልሰ ከም ስሩዕ ክፈልሕ ዝጀመረ ፊሊፖ ጋና እውን ንፖጋቻ ከየላበዎ ባዕሉ ንዝፈጠረሎም ናይ ምሕደራ ቅጽበታዊ ውድድር ጌጋ ክቐጽዕዎ ተራእዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።